بسنكي خلت زربا زي مهلاو أو هيوت كاسان كاي نجار اللرو سان ناز زراربا خلت أو هيوت كي زملت أك نجار اللرو ولد خمسلو كابيات أفزها وس أفزها بويبلو أفز لنا عسران حدن كفل زمن ناي زربا خلت تزعبي هفتي تزعبي تببي أمو نفع تزرباي يسرح حنبر أي ولدن كم زبهال مسك إلت زربو استولد سبيلن ناي زراربا خلت تفطرو زي كونس بعالخات فطرو تمعبلو تمهارو نجري ما أنا ناي زربا خلت يبلين فرحي عباسي تخجبر تلكاني كنديناي عباسكن كنديناي لوغامكن كنديناي فرح بوجواجكن بزي قدس ناي زراربا خلت تماهيركا بقليلو سبات ها هيلوم السمعو عندبت رتوخ تكون تخيلها بقليلو تزاريبكا سبات تأمن بقليل تزاريبكا ناي سبات سمعيتن قلبن تجزء سب مخان تخيلها بخمين تلكاني زين السعبة شدش تطبات كنجركاي قدامي كتزارب كلها كي تجاجة أي تفرح متشم زافرحة بحال نقول لسب كاب كل نجار نيا تترفع بايزوي تزعبي يسألعنا فرحناي كاف فرحنا أنت زي سجيرنا منهم حدش نجار بزم درخنا متسين خلينا أو هيوتنا منهم استفلي نجار كنفترين خلينا كنزارب كلنا بقى تجاجو خ تسحات خ سبات كي يسحقوني كي يمزنوني زربا يخلين كي يبلوني وأزرع أنا يقول عزربا ناي عشا زربا سيزارب نزم مدرخزي زي متن زربا يزارب كي يهلو سبات كي يقمتوني لك عقم يولن لك يفلتن فلات يمثلنا نيريلهم جيج خي يقورنيلو دحري تتصرف بزحي شو خزارب كله دم بربر زبل زنكتكت زربا زطفو من هالباتون أمونغ زربو يقاقد أخي هلو يبلاش وقت يزلهو يساعات كدلو غي تاغي يسب دس زي ولا زمثل حسابي يتوحط له من قديو نابله نافرح ناتجنغ ناتطراطر خزارب كله سبات ገጽ ካም ቢቦም ኢነርጂ ካም ቢቦም ቀደም መዚኖም ኻ ቀደም ንዕቆም ካሉ ሽዑን ስኻ በቃ ኢለ እንዴ አነ እኮ ዘረባ ይከልን ናተይ ዘረባ እኮ ተደማጽ ይኮነን ናተይ ዘረባ እኮ ሰባት አይቅበሉ ወናበልካ ተስፋ ክትቆርጽ ክትስቆንቁን ትጅምር እቲ ሐቅ ግን ንሱ ይኮነን እዩ ክትዛረብ ከለኻ ቅድም ነተ ትዛረቦ ንስኻ እመነሉ ብድሕሪኡ ንኻልኦት ሰባት ክትእምን ትዝቀለለ እዩ تايت شجر نتتزارو حساب قدم نسخة نتحساب كزي تأمنوا له سلة تخوني خا نتتراتر كان نفرح خات زارو مو شو سبات ما زي يقبلوا خايخون كتزارب كل خا بتوعاتن دفرتن تزارب سبات يقبلوا بزي قدس ناتكا جبر حساب كختم محلال في كل خا ختزارب كل خا مولء تخرت كان سمعيت كان أفتت علفه ملقتي أفتت علفه حساب دا كتمستن كتعلن اللي كامبر كوستا خميلي زري نزلو كميلهم يوم زري نزلو ناولكات تنق تنشن تخون تخوينكا زرباخا اي سمعو خانيوم اي قبلو خانيوم نزحلف شدش اوارح حنتي انا زمهرا كوچ زغبرا غادلا كم زيلاتني قدم حجي سبات حسابي اي قبلنن اي سمعون نيروم لومو جن كسمعني اذن خوني خقدو سلا جميروم اي غير مكان يلاتني اتي مشتر مونتاي كوين رخيبكو يليا كم زاز بلوكم يليا حيتا قدم حج خزارب كله نافرحو ناتطراطركو ناتجنق كي زارب نيره حسابي يقبلوا ندي يخونو اي يقبلوا ان قد زياس اي امنون نزخون ناولكو نرفس كوينا نافرحو يزارب كل شعد ما سبات اي امنون زسحق زربات تزاري ويوم اي يسحقوا لي قوم نجر تزاري ويوم اي سمعني تراش انا ند على الكومس مسكالي سبيم زعللو ناتي زرا قوم نجرو ني يحسوني رميلاتني نجر جن تبع الى دفر الى كونفيدنس اطري كزارب مسجمركو نفسي كخبر مسجمركو سبات خقدوس لي كخبروني كسمعني جميرو ميلاتني سلازي فرحها تسعر كلها بدفرت بتوعات حسابك مقلاص تجمر كلها ولا سبات كقومها خو اليوم يقومها ناي عالم مجرشا يكونن زمص يمصايلك تبعي حسابك تزارب كلها سبات كدمصو خايم سلازي تزارو حساب امنلو كاودما بتوعات دفرتن تزارب كالاي اخل لممدن دلونتن جبر إذا كل تدنق درافاي إذا كل تدنق تواسعي إذا كل بوليتيكيا غازيتيا قدمنا ميديا ممصو قدمي نابد دواي ممصو قدمنا حزب ممصو كله غزا عصي لمامدي اب غزو تلماميدو ناب حزب زقرب ناب ميديا زقرب حجي نسخات رؤيا زلخا تم ميديا وصي زاربو زلو واي زربا خيل واي كنفعت بللخا بدحر كاميرا خوين استدالو زግጅት ግን አይተፈልጥኒኻ فرنجتا يقولوا the separation is in the preparation يقولوا ناي مالتيو اتفلالا يتفطر اب زግጅት ወይ ድማ اب ቅድመ ምድላዊ ማለትዩ በኋላ
ኩናት ትስዕሮ ቅድሚ ኩናቱ ይዝባሃል በሃላሎ መቸም ሓደ ኩናት ክትዕወት ኮይንካስ ቅድሚ ኩናት ድልውነት ተዘይገርካ ክትዕወት ኣይትኽእልን ኢኻ ልክዕ ከምዚ ዝግጅት ብጣዕሚ ንዕውትነትካ ቁልፍን መሰረታውን ነገር እዩ ስለዚ ንፉዕ ተዛራባይ ክትከውን ተደሊኻ ኣብ ገዛኻ ተለማመድ መስትያት እናራእኻ ጠጠው ኢልካ ኣክትኻ ዘራረባኻ ድዩ ብሞባይልካ ሪከርድ እናገበርካ ቪድዮ ድዩ ወላ ብቮይስ ሪከርድ እናገበርካ ድዩ ደጊምካ ንዕኡ ትሰምዖ እንደገና ተመሓሾ እንደገና ትሰምዖ ከም እናገበርካ ንፉዕ ተዛራባይ ክትከውን ትኽእል ኢኻ ኩሉ ነገራት ኣብ ኢድካ እዩ ዘሎ እዚ ኩሉ ተድንቆ ንፉዕ ተዛራባይ ስኢሉ ካብ መሬት ተወጊሱ ብሓደ ግዜ ንፉዕ ተዛራባይ ዝኾነ ይመስለካ ኩሉ ብኸይዲ ብልምምድ ዝበፅሐ እዩ ኣነ ንባዕለይ ይዝከረኒ መጀመርያ መዓልቲ ናብ ሚድያ ኣትኸለኹ ዜና አንባቢ ኮይነ ብዙሕ ግዜ ደንበርበር ብዙሕ ግዜ ጋጋእ ዝብለሉ ግዜ ነይሩ ነገር ግን ደጊመ ደጋጊመ ፍቲ ሚድያ ምስራሕኹ ድሓር ጽቡቕ ንፉዕ ዜና አንባቢ ኮይነ ብዙሓት ሰባት እውን ኣቀራርባኻ ደስ ክብል ኢሎም ናእድኦም ይገልጽሉ እዮም ስለዚ ብሓደ ግዜ ዝመጽእ ኣይኮነን ልምምድካ ቀጻልነት ተሃልይዎ ሓደ መዓልቲ ንፉዕ ተዛራባይ ናይ ምዃን ዕድልካ ዝተረጋገጸ እዩ ሳልሳይ ክትዛረብ ከለኻ ንኹሉ ክትሕጉስ ኣይትጽዓር ገለ ሰበሎ ክዛረብ ከሎ ክንድቲ ዝደልዮ ሓሳብ ብትብዓትን ድፍረትን ዝዛረብ እዚኣ እንተኢለ ኩስተ ኩሪ እዩ እዚኣ እንተኢለ ድማ ኩስተ ኸይቕ የመኒ እዚኣ እንተኢለ ኩስተ ደሰ ይብለን እናበለ ትዝኣመኑሉ ኣይኮነን ዝዛረብ ንሰባት ክትሕጉስ ክትጽዕር ከለኻ ሰባት ዝፈትውኻ ይመስለካ ብኣንጻሩ እኳ ደኣስ እንዳናዓቑኻ እናሕሰሩኻን እዮም ዝኸዱ እዚ ኣቋም የብሉን እዚ ለማሲ ድኹም ኢሎም ክሕስሩኻ ክንዕቑኻ ደኣ እምበር ዘኽብረካ የለኒ ስለዚ ንሰባት ክትሕጉስ ኣይትጽዓር ቢል ኮስቢ ዝተባሃለ ኣሜሪካዊ ደራሲ እንታይ ይብል ናይ ዓወት ምሽጥር እንታይ ምዃኑ ኣይፈልጥን እየ ናይ ውድቀት ምሽጥር ግን ንኹሉ ሰብ ክትሕጉስ ምጽዓር ኢሉ ንኹሉ ሰብ ክትሕጉስ ኣይትኽእልን ኢኻ ኣይኮነን ዶ ንስኻ ሰብ ኮይንካ ንኹሉ ክትሕጉስ ኢየሱስ ክርስቶስ እቲ ፍጹም ኣምላኽ እውን ንኹሉ ክሕጉስ ኣይከኣለን እዩ ንኹሉ ክትሕጉስ ክትጽዕር ከለኻ ድማ ቀዳማይ ዘይትሕጉሶ ንስኻ ባዕልኻ ኢኻ ስለዚ ዝኣመንካሉ ሓሳብ ዝመጽእ ይምጻእ ኢልካ ብድፍረት ክትዛረብ ከለኻ ሰባት እውን ናይ ኣቋም ሰብ ናይ መትከል ሰብ ምዃንካ ፈሊጦም ከኽብሩኻ ክጅምሩ እዮም ራብዓይ ክትዛረብ ከለኻ ብድፍረት ተዛረብ እንታይ ማለት እዩ ሓንቲ ዝፈትዋ ኣበሃል ኣላ ሓቂ ንፈራሕ ሃቦ ሓሶት ክገብራ እዩ ሓሶት ንደፋር ሃቦ ሓቂ ክገብራ እዩ እዚ ማለት ሓሲኹም ብድፍረት ተዛረቡ ይኩንኩን ዝብል ዘለኹ ነገር ግን ኣብ ሓቂ ዝተመሰረተ ድፍረት ኣብ ፍልጠት ዝተመሰረተ ድፍረት ብጣዕሚ ወሳኒ እዩ ብትብዓት ብድፍረት ክትዛረብ ከለኻ ድማ ሰባት እውን ብቐሊሉ ክኣምኑኻ ክኽእሉ እዮም ሓሳብካ እውን ተቐባልነትን ተኣማንነትን ክረክብ ይኽእል እዩ ስለዚ ክትዛረብ ከለኻ ደጓል ኣይትኹን ደፋር ኩን ሓምሻይ ክትዛረብ ከለኻ ድምፅኻ ልዕል ትሕት ኣውርድ ኣደይብ እንዳበልካ ምስቲ ሓሳብ ከም ዝኸይድ ግበሮ እንታይ ማለት እዩ ብመጽናዕቲ ከም ዝተረጋገጸ ቃላት 7% ጥራሕ እዮም ጽዕንቶ ዝፈጥሩ 38% እቲ ቶን እተባህላ እዩ 55% ኣካላዊ ቋንቋ እዩ እዚ ኩሉ ተደማሚሩ እዩ ዘረባኻ ተደማጺ ወይ ድማ ዘይተደማጺ ዝገብሮ ስለዚ እቲ ምዝራብካ ጥራሕ ዘይኮነስ ከመይልካ ትዛረብ ብጣዕሚ ወሳኒ ነገር እዩ ንኣብነት ሎማዓንቲ ምሸት ሰዓት 1 ዜና ታረኛ እየ ንበል ኣብ ስቱድዮ ኣትየ ሰላም ጥዕና ሃበለይ ዝኸበርኩም ተመልከትና ነሰዓት ዝተዳለዉ ዜናታት ሒዝናልኩም ቀሪብና ኣለና ዜና ዘቕርበልኩም በሪህ ገዛኢ ኢለ ተዛሪበ ንበል ወይ ድማ ጥዕና ሃበለይ ዝኸበርኩም ተመልከትና ነሰዓት ዝተዳለዉ ዜናታት ሒዝናልኩም ቀሪብና ኣለና ዜና ዘቕርበልኩም በሪህ ገዛኢ ፈለማ ኣርእስተ ዜና ክነቐድም ርግፀኛ እየ እታ ካልእቲ ደፈቲኹማ ቃላተይ ቀየርኩን ሓሳበይ ቀየርኩን ቶንን ኢነርጂን ጥራሕ ይቐይረ ኣባህላ ጥራሕ ይቐይረ ስለዚ ምዝራብካ ጥራሕ ዘይኮነ ከመይልካ ትዛረብ እውን ብጣዕሚ ወሳኒ እዩ ስለዚ ተዘራረበኻ እቲ ቶንካ ማተር ስለ ዝገብር እዚ ጥበብ እዚ ምጥቃም የድሊ ምዝ ተታሒዙ ክትዛረብ ከለኻ ፖዝ ዝበሃል ጥበብ ኣሎ ፖዝ እንታይ ማለት እዩ ብዙሓት ፖለቲከኛታት ብጣዕሚ ኦራተር ዝበሃል ሰባት ክዛረቡ ተሰሚዕኹሞም ናተዛረቡ እንዳሃለዉ ኣብ ማእኸል ዕርፍ ናበሊኦም ዝዛረቡ ስቕ ኢሎም መከታተሎም ይዛረቡን እዮም ኣብ ማእኸል ፖዝ ኣብ ማእኸል ዕርፍ ከብሉ ከለዉ ነቲ ኦዲየንሶም የስተውዕልዎ ነቲ ኦዲየንሶም ብዝያዳ ኣቴንሽንን ትኹረትን ናብኦም ክመፅኦም ዝገብርዎ ክትዛረብ ከለኻ ድምፅኻ ኢነርጂኻ ትርር ክትብሎም ዘለካ ትርር እናበልካ ልስልስ ክትብሎም ዘለካ ልስልስ እናበልካ ስምዒት ኣብ ዘድልዮ ድማ ስምዒት ንሓወስካ ክትዛረብ ከለኻ ብቐሊሉ ናይ ሰባት ኣቴንሽንን ትኹረትን ክትስሕብ ትኽእል ኢኻ ብፍላይ ኣብ ሚድያ ዙርያ ዘለኹም ፖዝ ብጣዕሚ ወሳኒ ነገር እዩ ተጠቐምሉ
ሻድሻይ ንፉዕ ተዛረባይ ንክትከውን ዝሕግዘካ ጥበብ ትዛረበ ሓሳብ ይሃልኻ ኣብ ውሽጥኻ ትዛረበ ሓሳብ ተዘይብልካስ ካበይኻ ምኽተምጽእ ቅድምኮ ውሽጥኻ ሓሳብ ፍልጠት ክመልእ ኣሎ ካብኡ እናቐድሕኻ ኢኻ ትዛረብ ስለዚ ውሽጥኻ ፍልጠት ምልኣዮ ሓሳብ ምልኣዮ ካበይ መጽሓፍ እንብብ ፍልጠትካ ዘማዕውሉ ነገራት ተኸታተል ሎሚ ሳላ ቴክኖሎጂ ኩለም ኢድካ እዩ ሞባይልካ ንባዕሉ ብኣግባብ እንተ ተጠቒምካላ ዓርሳ ዝኻኣለት ዩኒቨርሲቲ እያ ንህብኮ መዓር ክትሰርሕ ከላ ኣብ ቆፋኣ ደቂሳ ይኾነትን መዓር ትሰርሕ ፍቆደ ገደል ፍቆደ ጻድፍ ፍቆደ ጫካን ሩባን ከይዳ እያ ጻዕዳ መዓር ቀይሕ መዓር ወለላ መዓር ትሰርሕ ስለዚ ከም ንህቢ ናብ ጫካ ናብ ገደል ምኻድ ዘይከድልየካ ይኸውን ነገር ግን ኩሎም ኢድካ ዘሎ ፍልጠትካ ክእለትካ ዘማዕብል ጥበባት ተጠቒምካ ንፉዕ ተዛራባይ ንክትከውን ውሽጥኻ ሓሳብን ፍልጠትን ምልኣዮ ሽዑ ካብኡ እንዳውፃኻ ክትጥቀመሉ ኢኻ እቶም ብጣዕሚ ንፉዓት ተዛረብቲ ዝበሃሉ ዘረብኦም ዘይምኖ ዘይጽገብ ሰባት ፍሉያት ኮይኖም እኮ ይኾነን መንበብትን መስተውዓልትን ስለ ዝኾኑ እዮም ነቲ ሓሳቦም ብተፈላለየ ኣብነታዊ ዘራረባ እናገበሩ መጽሓፍ ቅዱሳዊ ጥቕስና ተጠቐሙ ናይ ዝተፈላለዩ ፈላስፋታት ኣዘራረባ እናሰነዩ ክገልጽዎ ከለዉ ዘረብኦም ሰሚዕኻ ይትመንዎን ኢኻ ስለዚ ንፉዕ ተዛራባይ ንክትከውን ውሽጥኻ ፍልጠት ምልኣዮ ሓሳብ ምልኣዮ ኣብ መወዳእታ ሓንቲ ቲፕ ክወኩም ክትዛረብ ከለኻ ናይ ሰባት ስምዒትን ስነ ልቦናን ተረዳእ ሓደ ሰብኣይ ነይሮምስ ናይ ልቦም ክትረኽባ ከለኻ ስምዒቶም ክትርዳእሎም ከለኻ ኣብታ ተሰሓይና ሓኺኽካ ይብልኻ እንታይ ማለት እዩ ኩሉ ሰብ ስምዒቱ ሕማሙ ቁስሉ ክትርዳእሉ ከለኻ ኣብታ ተሰሓዮ ክትሓኮ ከለኻ መን እሞ ደስ ኢልዎ ዘይሰምዓካ ስለዚ ንፉዕ ተዛራባይ ክትከውን ተኾይንካ ምስ ሰባት ብቐሊሉ ኮኔክት ክትገብር ተኾይንካ ናይ ሰባት ስምዒትን ስነ ልቦናን ተረዳእ ኣቶም ሳብስክራይብ ትገብሩ ዘለኹም ቴንክ ዩ ሳብስክራይብ ዘይገበርኩም ሰባት ድማ ኣይትፍርሕዋ ዋጋ ይትኽፈላን ትንክፍ ኣቢልካ ሳብስክራይብ ምግባር እዩ ጓሃሩ ኮይና ኣይተንደኩምን እሞ ትንክፍ ንምባል ኣይትፍርሑ ኣብ ቀጻሊ ቪድዮ ንራኸበና ቴንክ ዩ